ጥራን ባህላዊ ክዳንን ናይ ሓደ ሳንቲም ሓንቲ ገጽታ እየ ምክንያቱ ባህላዊ ዓለባ ጻዕዳ ክዳን ተኸዲንካ እያ እዛ ጭራ ትውቃዕ ንስኻ ግን ሱፍ ተኸዲንካ መፂኻ ኣለኻ እሞ ምስ ጋርዲዮላ እንድሕር ክመሳሰል ኮይነማ ናይ ግድን ሱፍ ክኽደን ኣለኒ ድዩ ወይስ ካልእ ምክንያት ኣሎ ዋው ምስ ሓዊ ክመሳሰል እምበር ትመንዳ ሓዊ ዝገብሮ ትገብርኒ ኢለ እምበር ባህልና ዳ ጻዕዳ ክዳን ድዩ ግን ያው ምስ ሓዊ ምሳል ጋርዲዮላ ምሳል ንገሮም ተመልከት ንገሮም ጻዕዳ ክዳን ዘይተኸደንካሉ ምክንያት ብደንብ ጌርካ ንገሮም ያው እንቱ ትፈልጥዎ ፍቱ ናይ ሰሙኑ ዛራዊ ነጋጋሪ ዝኾነ ያው ጋርዲዮላ ስለዝብልኒ ንዑ ንምሳሌ ኮት ገይረ መፅእ ዘለኹ እምበር ጻዕዳ ክዳን ክደን ዝግበአኒ እና ቅርታ ሓትት ተቐቢሎም ኣለዉ ንሳቶም ጻዕዳ ክዳን ተተኽደን ኣይ ብደንብ ገይሮም ምስ ጋርዲዮላ ዘይከመሳስሉ ከይኽእሉ ስለዚ ኣነ እውን ዝመርፀልካ ፈላሊ እንደልዮም ፈላሊ እንደልዮም ደልዮም ከተዓለኒ ይኹን ስለዚ ምስ ጋርዲዮላ ዘመሳስለካ ኣነ እውን እዚ ክዳን እዚ ዝመርፀልካ ኣብ ባህላዊ መድረኻት ድማ እቲ ናይ ባህሊ ናይ ዓድና ከይለቅቕ እውን እሱና ተኸደንካ ተቐርበለካ እሞ ጠጠው ኣቢለካ እስኪ ንበር ኮፈል ኳዕ ደሓን መፅኻ ካብ ስፔን ዝበልክዎም ብዘይ ምክንያት ኣይኮነን ፔፔ ጋርዲዮላ ኳዕ ደሓን መፅኻ ኳዕ ደሓን ፀናሕኹም እስኪ ሙሉእ ስምካ እንተመልከትና ፋልጠለይ ሙሉእ ስመይ ያው ተኽሊት ተስፋ እዩ ቅፅል ስመይ ኣታኽልቲ መዝጎ እየ ብዝሕዚ ሰዓት ኣታኽልቲ መዝጎ እየ ዝበሃል ያው እታ ትክክለኛ ስመይ ተኽሊት ተስፋ እያ መታወቂያ ወላ ካሊእ ነገራት ማለት እዩ ሕዚ ግን ፅውዕ ኣለው ያው ኣታኽልቲ መዝጎ እየ ቶም ዝፅውዑኻ ድያ ከቢዳቶም ኣታኽልቲ ኢሎም ተኽሊት ኣታኽልቲ ንምንታይ ተቐይራ ኣይ ሕዚ እውን ተቐይራ እያ ናብ ጋርዲዮላ ኮይና ኣላ ናብ ጋርዲዮላ ዓብያ ተቐይራ እያ ሕዚ እውን ናብ ጋርዲዮላ ኣትያ ፅቡቅ እሞ ብጣዕሚ መዘራረቢ ማሕበራዊ ሚድያ ካብ ትኾን ቀኒኻ ኣለኻ ከመይ ረኺብካዮም ፔፔ ጋርዲዮላ ምዕባይ ሓውካ ድዩ ብፈረንጅና ብእንታይ ሽሙ ብሓበሻ ንሱ ፈረንጂ ኣነ ሓበሻ ያው